ቲቪ ሚድያ። ናይ ጸጉርኺ ደኣ ታይ ጸገም ኣሎ? ቆቢዕ ዘይትገብሪ። ሓሲበዮ እንድየ ነይረ፣ ግን ኣበይ ከም ዝኣትዎ ስኢነዮ። እውይ፣ ኣባይኪ ቅድሜኺ ስጥሓኒ። ኣነ ከለኹ ጽንሒ፣ መጸኹ። ካብቲ ንዓኺ ዝስምዓኪ ስምዒት ንላዕሊ ንዓይ እዩ ዝስምዓኒ። ደጊም ሓደ ኣካል ኮይንና ኢና። ራማ ሓወይ። ኤህ፣ ዕምርኻ ክሓጽር ከይዘኮርኩኻ መጺኻ። ከምዚ ነዊሕ ግዜ ተኣሲሩ ፍርዱ ዝጽበ ዘሎ እሱር ቀይርካኒ። ያ በጃኹም ፈንውዋ። ንሕልፈት ዲኹም ፈሪድኩሞ እዚ መስመር? ዓይነይ፣ ብጣዕሚ ዕድለኛ ኢኻ። ንብዙሓት ዝኣበየት ነብሲ ንጽህና ዘለዋ ፍቕሪ ትውንን ምህላውካ። ይኣምነለይ ፍቕረይ። ልዕሊ ኩሉ ግን ንዓኺ ዝፈጠረለይ ኣምላኽ ብጣዕሚ እየ ዘመስግኖ። ድሌታት ልበይ ኩሎም ማሊእካለይ ኢኻ። ሓንቲ እያ ትተርፈና። ንሳ ኸኣ መርዓ እያ። መርዓ እኮ ኩሉ ግዜ ተመርዒና እንዲና። ሰብ ዘለዎ ክኸውን ግን ንእሽተይ ግዜ ጥራይ ተጸበይኒ። እምነትካ ዘይትጉድል ሰብ ክሳብ ዝኾንካ ንእሽተይ ጥራይ ዘይኮነ እኹል ግዜ ክህበካ እየ። ምስ ቤተሰብ ገለ ክረዳዳእ፣ ብዓቢኡ ከኣ ምስ ተካል ሓወይ ገለ ክረዳዳእ። ዞማይ ክላለዮ ብጣዕሚ እየ ተሃንጥየ ዘለኹ። እውይ፣ ክትርእዮ ኢኺ። ኣዝዩ ገርህን ኣዝዩ ምሕራርን እዩ። ዝኾነ ይኹን ሓውኻ ዋሕስካ ክሳብ ዝኾነ ከኽብሮ እየ። ብዘይ ጥርጥር። እንታይ እስከ ፍቕረይ፣ እዛ ናይ ሎማዓንቲ ርክብ ዝኾነ ወዲ ቀልጢፉ እዩ ዝህንጠያ። ኣነ ግን ስለ ዝፈትወኪ እየ መስለንስ ሕጂ ከህንጠያ ጀሚረ። ዝኾነት ጓል ኣንስተይቲ ክብራ ክትህብ ከላ ትጠራጠር። ኣነ ግን ፍቕሪ ግዲ ሃልዩኒ ኮይኑ ዝኾነ ጥርጥር የብለይን። ፈጣሪ ይተሓወሶ። እዛ ሎሚ ዕለት ፍቕርና ካብ ልባዊ ቃል ኪዳን ኣካላዊ ቃል ኪዳን ይሕወሶ ምህላዉ። ፈጣሪ እኮ ሓደ ምስ ሓንቲ እዩ ቃሉ። ክሳብ ቃሉ ዘተግበርና ግድን እዩ እምበር። እንታይ እስኪ ይረኣየኒ ኣሎ ፍቕረይ? ካብዛ ሎማዓንቲ ዕለት ድሕሪ 9 ኣዋርሕ ናይቲ ፈላሚ ውላድና ድምጺ ንሰምዕ ኣለና። ንምቁጽጻር ክትዕመኒ ኣብ ካላንደረይ ክቕበለይ። እዋ፣ እንታይ ገዲሽኪ? ባዕለይ ዘይቆጽረልኪ። ሕጂ ፍቕሪ መጀመርያ ልቢ ናይታ ጓል ኣንስተይቲ ከተጽንዖ ክትክእል ኣለካ። ኢንሳይክሎፔድያ ኢልካዮ ልቢ ናይ ጓል? ኣታ መጽሓፍ እዩ ልቢ፣ ኣንብቦ። ወግን ኣነሲ ትግርኛ እየ ዘንብብ፣ ብዓረብ ዝተጻሕፈ ተኾና። ኣንታ እሱ ደኣ ብድላዩ ይጸሓፍ፣ ከመይ ከም ተንብቦ ጥራይ እዩ ወሳኒ። ደሓን፣ ዋላ ላይብረሪ ልብኻ ናውት፣ ደይ በዓል ኦኦርታ ቬን ገለ እዮም ዝኾኑ። ደሓን እዩ እሱ ደኣ መሰንበልካ ክደሶ ኢለ። ከመይ ክደሶ ማለት? ማሳጅ ክገብረላ ወይስ ማጀላን ናይ ልቢ ክቕየር? ኣይኮነን፣ ክድህሶ ማለት ደኣ በቃ ክድህሶ። ዋ ንዓባ፣ ስቕ ኢልካ ክድህስሶ ክድህስሶ ኣይትበለኒ። ኣነ ዶክተር ጽገረዳ ድየ? መን እያ ዶክተር ጽገረዳ? እዛ ክኢላ ናይ ልቢ። ደሓን፣ እንታይ ንገብር መሲልካ? ኦሮታምሽ ንወስዳ፣ ኣብኡ ንዳህስሳ። ኣንታ ከምኡ ኣይኮንኩን ዝብለካ ዘለኹ። ማለተይሲ ድሌታ ጽናሕ እዩ። እንታይ ጸገም ኣሎ? ደዊልና እንታይ ክትደሊ ኢልና ዘይንሓታ? ኖ፣ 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 ከምኡ ከይትገብር። መጀመርታ ቀስ ብቐስ ዓዘባ። ደሓር ከኣ ክስታይ። እንታይ? ክትድህስሶ ክትክእል ኣለካ። ከመይ ክድህስሶ ማለት? ማለት እዩ። ከምዚ ዓይነት ምሻ። ዋ፣ ያ ንዓባ ክዳን ድያ ክጸምቃ? ኣንታ ተሓቑፋ ማለት እዩ። ያ ቆልዓ ድያ ክሓቑፋ ኣነ? ሕጂ ስምዐኒ። ብመስመር ከትሕዘካ እየ። ጽቡቕ። ሰኑ ትቖጽራ። ሰሉስ ትሓቑፋ። ረቡዕ ከኣ ክንተላልዛት ንጅምር። ደሓን ዝዓርከይ መዓረይ። ረቡዕ ገዛይ ክምለስ እየ፣ ቀልጢፈ ክኣቱ እየ። ደሓን እየ፣ ሓሙስ ፒያኖ ባር ተእትዋ። ዋ፣ በገና ናይ ቤተክርስትያን ከ ናበይ ምስ ከደ? ኣንታ ግደፎ እንዶ፣ ዓርቢ ግን ክስዕም ኣለካ። ኣብ ምንታይ? ኣብ ኣፋ እምበር ኣብ ምንታይ? ኣብቲ ሽሻ? ቧ፣ ኣነ ዋላ ኣብ እግራ ከማን ክስዕም ኣይክእልን። እ? ዋለተይሲ ዋላ ክጉንጻ ከማን ኣይክእልን እየ። ሕራይ ቀዳም ጥራይ እስኪ ሕደር። ሒዘያ ዘይወዓልኩስ ሒዘያ ክሓድር? ደሓን ንቐዳም ካብ ካላንደረይ ከውፅኣ እየ፣ ክነጥራ እየ። ናበይ ከተውፅኣ? ናብ ዓርቢ ወይ ናብ ሰንበት ከፀጋግዕ እየ ደሓን። ንቐዳም ክትክሕዳ? ኣታ ወዲ፣ ምስ ቀዳም እኮ ምቅድዳም እኮ እዩ። ደኺመ ኣለኹ፣ ከዕርፍ እየ፣ ኣይቀዳደምን እየ። ደሓር ካብ ብፎርፋይት ቀዲማትኒ እያ ቀዳም። እሞ ቦላታ ከተርክባ? ናበይ ኣቦላታ ከርክባ? ንሳ ምሸት ሰዓት 11 ኣላ። ኣነ ኸኣ ንጎ ሶኒ እየ ኣለኹ። እሞ ሓራይ እንታይ ደኣ እዩ ዝግበር? ደሓን ጆን ሓወይ፣ ጽባሕ ንጎ ክረኽባ እየ፣ ብዛዕባ መርዓ ከዘራርባ እየ። ድሕሪ ዋላ ሽማግለ ሰደላ ምሽ? ሽማግለ ደኣ ቅሰን፣ ባዕለይ ኣለኹልካ። እባ፣ እባ፣ እባ። ናበይ? ሶኒ ከተዕልላ፣ ሰሉስ ክትስዕማ ክትሓቑፋ፣ ረቡዕ ከኣ ሒዝካያ ክትሓደር ደሓን ጸገም የብሉን። እሞ እንታይ ደኣ ካብ ጁራፌሪ ብገንዘብ ክሰደላ ድልያ? እውይ፣ ኣታ እሱ ኸኣ እባ ኣሎ ኢታ። እንታይ ደኣ? በል ደሓን ንደቅስ ዋላ ንዓኻ ክሰደልካ እየ። ንዓ ጥራይ ደቅስ፣ ጽባሕ ክነጊ። በቃ፣ በቃ፣ ደቅሰና። ሕጂ እታ ጓልሲ እንታይ ትሓስብ ትህሉ? ኣብ ክንዳይ ባምቡላ ሓቒፋ ደቂሳ ትህሉ እምበር። ባምቡላ ገዲፋ ወዲ ሓቒፋት ኣሎ። 22 ከኣ ጭብጥ። ትኽ ኢልኪ ከኣ ናብዛ ገሃነም ነብሳት ክትርኢ። ንሳስ ከተርክበኒ እንድያ። ኣብኡ ከኣ ንራኸብ ሓዳር ንገብር። ኣንታ ብዝኾነ ስምዐኒ ጥራይ። ላማ ሓውኻ ከ ረኺብካዮ ነርካ? ገለ ኣይመኸረካን? ኦይ! ላማ ሓወይ ደኣ ከምዚ ቢል ናይ ልቺ ኣብ ወርሒ ሓንሳብ እዩ ዝመጽእ። ከመይ ማለት? ማለተይሲ ካብ ኩቦነይ ወጻኢ እዩ። ድሕሪ ወርሒ መጸኒ፣ ኣነ ኸኣ ከም ብሓድሽ እላለዮ። እምቧ፣ ኣበይ ይሓድር ማለት እዩ? ፈቖዶ ባራት። ኣብ ባር? እወ፣ ባር። ዳ መስተ፣ ዳ ሜስ፣ ንዑ፣ ዳ ገብርኤል፣ ዳ ሚካኤል፣ ዳ ኡራኤል እዩ። ኣብኡ ሳለ ማለት ድዩ? ኣብኡ ይቕድስ ከኣ እምበር። ከምዚ ናይ ሜስን ሮናልዶን ሓወልቲ ከይሰርሑሉ እየ ዝፈርሕ ኣነ። ማዕረኹም እዩ? እወ፣ እቲ እንኮ ዘይስበር ቀዋሚ ተሰላፋይ ናይ ባር እኮ ላማ ሓወይ እዩ። ማዕረኹም እዩ? እወ፣ እብለካ እንድየ ኣለኹ። ባሎንዲኦር ናይ መስተ ተዝህሉ ዋናጭ ምመልኣ ነይሩ እዛ ገዛ ላማ ሓወይ። ኣይኣምነካን እየ። እመነኒ እምበር። ወረይ ሎሚ ኸኣ ገሊኦም ሰብ ባራሲ ንኣድቨርታይዝ ክጥዕሞ መታን ትታቤሎም ብሽም ላማ ሓወይ ቀይሮሞ ኣለዉ። ኣደይ ትሙት? ሓንሳብ እባ ትጽናሕ። ኣበባና ኸኣ እባ ክትርኢ። እሞ ስምዓኒ እንዶ፣ ነጊረካ ዝውዳእ ኣይኮነን። ግን ጽባሕ ስራሕ ኣለኒ ምሽ ኢልካኒ ኔርካ? ንደቅስ ዶ ሓቂ? በቃ ንደቅስ፣ ግን ናይዛ ጓል ተቐላጢፍካ ሽማግለ ክትልእኽ ኣለካ። ጽባሕ፣ ጽባሕ ደሓን ባዕለይ ክኸደ። ተዘይኮነ ኸኣ ባዕልኻ ትኸደለይ። በቃ ጸገም የለን። በቃ፣ በቃ። እንታይ ደኣ? ናይ ደሓን ዲኻ ብንጉ ጸዊዕካኒ? ደሓን እየ። እስኪ እዛ ኣብ ክሳድኪ ዘላ ካቴና? ፈለጥካ፣ እየ ተኾንካ። እሟ። እዛ ጊፍትስ መዓስ ሂበኪ? ኣብ ገለስ ፈልጠ ሂበኪ ነይረ ድየ? ስነ ስርዓት ግበር፣ በዛ ጊፍት ከይትመጸኒ። እሞ ኣቐዲምኪ ንስኺ እንዲኺ መጺኺኒ። ዋ፣ እዚኣ ናትካ ኣይኮነትን። ኣትሞ ዓይነይ ተዓሚቱ ኮቦርታ ተሸፊነ ኣለኹ ድየ? ኖ፣ ኖ። ይሕርነኽ ገለ ከለኹ ድየ? ኖ፣ ኖ። ኣትሞ ይሓልም ወይ ከኣ ኣብ ኮማ ኣትየ ከይህሉ። ንሱ ደኣ ኣቐዲምካ እንዲኻ ሕልሚ ጀሚርካ። ግን እዛ ጊፍትሲ ንዓኺ ኢለ እየ ገዚአ። ባዕላ መጺኣትካ ከይብልካ እግሪ የብላ። ብኸብዳ እናተፋሕት መጸት። እሞ ካቴና ኣይኮንኩን ገዚኤልኪ፣ ኣባ ጨጎራ እየ ገዚኤልኪ። ጽንሒ፣ መጻኹ፣ ገዛ በጺሐ ክመጽእ እየ፣ ከረጋግጸ። ከመይ ቀኒኻ? ሰላም ዶ? ደሓን ዶ? ጽቡቕ። ሶሪ ግን ኣይፈለጥኩኻን። ላማ ይበሃል። ላማ ሓወይ፣ ተናዊሕ እንዲኻ እቲ እዋን፣ ማለትሲ ጠፊእካኒ፣ እ? ከምዚ ገለ ቀላይ ዝኣተወት መርፍእ፣ ገለ ውሽጠይ ብልጭ ኢሉ ጠፍእ ኢልዋ ደራፋይ፣ ከምኡ ኾንካ ጠፊእካኒ ቀኒኻ። ብሉ ሓወይ፣ ግደፎ እሞ እዚ ምልጋጽ ሕጂ። ከምዚ ክሳብ መዓስ ኢኻ እስኻ እስኮብሎ ገለ ክትኮን? ስድራ ክንካረ፣ ክንምህዝ። ክሳብ መዓስ ኢኻ ከጸብሒ ክትሰርሕ? ሕጂ ኸ ንዓናይ ሬስቶራንት ዲኻ ክትብለኒ? ኣነ ኸ ክሳብ መዓስ ዓራት ገለ ከንጽፍ? ቧእ፣ ንዓይ ትጋገ። ክሳብ መዓስ ኣብ ዓራት ክንጸፍ እዩ እቲ ዘረባ? ኩሉ እሞ ግደፎ። ከምዚ ቆልዓ ገለስ ትብህግ ዶ? እብህግ እወ። ግን ንስኻ ከለኻ ንቆልዓስ ከመይ ኢለ ካልእ ቆልዓ ከምጽእ? ዋእ፣ ኣነ ወዲ 25 ዓመት ኣይ ቆልዓ ኣቢሉኒ። ዋእ፣ ካብ ክሳድካ ንታሕቲ ዶ? እይ፣ ካብ ክሳደይ ንላዕሊ። ወዲ 5 ዓመት ዘይጎበዝካ ዘለኻ? ሎ ሓወይ፣ ዘይትምርዖ? ሓሲበ ኣለኹ ንሱስ፣ ኣብ ቀረባ እዋን ክምርዖ እየ። ጽቡቕ፣ ንዓና ከማን ትልክመና። ጠዋሊ ይልክመካ፣ ግን ኣብታ መርዓ ጥራይ እየ። ድሕሪኡ ከውርደካ እየ፣ ነብስኻ ትኽእል። መዓስ ኢኻ እሞ ሽማግለታት ገለ ትሰደላ? ዋላ ሎማዓንቲ ክሰደላ። እሞ ኣነ ኸኣ ነታ ኣፍቃሪተይ እሞ ከበስራ። ኦ፣ ንዓና ጽናሕ ሓንሳብ። ግን መስተ ክትገድፎ ክትክእል ኣለካ። እዚ ቀሊል። ኖ፣ ኖ፣ ስማዕ እሞ፣ እዚ ምሸት ምሸት ሓሲስካ ምምጻእ ክትገድፎ ኣለካ። ክትደምቕ ጥራይ ኣለካ። በቃ፣ ጸገም የለን፣ ጸገም የለን። ደደሚቕካ ክትመጽእ ክትክእል ኣለካ። ጸገም የለን። በቃ፣ ርሑስ ጋማ ንኽልቴና። ጽቡቕ፣ ዝሓወይ፣ የቐንየለይ። ሄሎ ጆኒ። መርሓባ ሉሐይ፣ ሰላም ድዩ? እንታይ ድየ ክብለካ ደልየ? ዋ። ከም ሽማግለ ኾንካ እንድየ ክትከደለይ ደልየ ነይረ። ዋ፣ እዛ እሞ እንታይ ጸገም ኣሎ? ክኸደልካ። ጥራይ ኣድራሻኣ፣ ሽማ ገለ ብትኽክል ንገረኒ እምበር፣ ሕጂ ሕጂ ክኸደልካ እየ። እወ፣ እታ ጓል ማክዳ እዩ ሽማ። ሕራይ። በየን መሲልካ? ሕራይ። ዋ። ዋ፣ ዋ። በቃ፣ ኣብያ እታ ገዛ። በቃ፣ በቃ፣ ጸገም የለን። ሕጂ፣ ሕጂ ብገስ ኣለኹ። በቃ፣ ኣሐጉሰኒ። ኣብሽር፣ በቃ፣ ዝዓርከይ፣ ኩሉ ናባይ ግደፎ። በቃ፣ በቃ፣ ጠዋት፣ ጠዋት። ስተረኒ ጆን ሓወይ፣ ስተረኒ። እንታይ እስከ ማክዳ ዓይነይ? እቲ ትማል ተዘራረብናሉ ጉዳይ ኩሉ ሰሊጡ ኣሎ። ጉዳይ መርዓና ማለት ድዩ? እወ፣ መርዓና። ኡፍ፣ ተመስገን ፈጣሪ። ውይ። እንታይ እስከ፣ በጋጣሚ ንብራዘር ምስ ኣዛረብኮስ፣ ኣብ ቀረባ ግዲ ጸኒሑ ኮይስ ገለ ኢልኒ። ዋእ፣ ኣታ ስቕ ኢልካ ኢኻ ተካል ትብሎ እምበር ምስኪን እዩ ማለት እዩ። እምባ፣ ኣንቲ ንገዛ ርእሱ ደልዩ ጸኒሑ ኮይኑ እምበር እንታይ ዝራ። እዚ ኸኣ ጽቡቕ ድርብ ጋማ ኾነልና። ስለ ዓጀባ። ሰላም። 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 እቶ። ኦ፣ ጆን ዓርከይ። ሰላም ዲኹም? ከመይ? ከመይ ጠና? ደሓን ዲኻ? ሰላም ዲ? በላ። ዋ፣ እንታይ ደኣ ክንድዚ ምስፋዳ? ሳክ ስራሕ ገለ ኒና ኸና። ደሓን ስራሕ ተኾይኑስ ኣይጽላን እዩ። ብኣ ካልእ ነገር ኣይኮነን። ዋ፣ ሓቅኻ። ከመይ? ሰላም ዲኹም? ጽቡቕ፣ ጽቡቕ፣ ጽቡቕ። እንተዘይተጋግየ እስኺ ኢኺ ማክዳ ሓቀይ? ኣይተጋገኻን። ናይ ደሓን ደኣ? ናይ ደሓን። መቸም ከምቲ ቦታ ዝብልዎ። እንታይ ኢሎም ድዮም ኣቦታት? ዝኣኸለት ጓልካስ ንዝብኢ እኳ ሃባ ዝበሃል። ዋእ ጆን፣ እሞ ንዓባ ንማክዳ ዝኣኸለት ጓል ገለ ዘይብላ? መን እዩ ዝኸውን ዘሎ እቲ ዝብኢ? ኣብ ገዛ እዩ ዘሎ። ካልእ ጆን ሓወይ፣ እንታይ እስከ እዚኣ ናይ ኣምንላኒ። እዚ ኩሉ የዕብይ ገለ ከሪምካስ ንዝብኢ ገለ ክትባ? ማዕረ። ኣብ ቤት ግርሽ እዩ ዘሎ ኢልካ እቲ ዝብኢ? ዝኣኸለት ጓል የብልናን እንድዩ። ኪሎ ስጋ ገዚእና ግን ክንሰደሉ ኢና። ማለት ካልእ እኮ ኣይኮነን። ከምዚ እምባ ገለ ክትኮኒ እየ ደልዩ መጸግዒ። ዋእ፣ ጆን፣ ንዓባ ኣጸጊዓ እንድያ። ክንደይ ግዜ ከተጸግዕ? እሞ ጎልጎል ከኣ ትኾን እያ መሳፍሒ። ዋእ፣ ኣሳፊሓ እንድያ ክንደይ ግዜ ከነሳፍሕ? ዋእ፣ ማለት እንታይ መጸፍ ገለ ኮይና ስምዓኩም ዘላ። ኣንታ ስኻ ብሓንሳብ ኣወዳእኒ። ኣታ መዓረይ፣ ኣቐዲመ መሳፍሕን መጸግዕን ረኺበ። እሞ ነቲ ዝለኣኸኒ ከ እንታይ ክብሎ? ትሕዝቲ ኣብሎ። ንዓርከ መሓዛ ግን ጸገም የለን። መጸግዕን መሳፍሕን ክንኮኖ ንኽእል ኢና። ሕራይ እሞ በቃ ጽቡቕ። ርሑስ ጋማ። ኣሜን፣ ኣሜን። ሃሎ ውልሕ፣ ኣበይ ኣለኻ? በቃ ሕጂ ሕጂ መጽእ ኣለኹ፣ ኣብ ገዛ ጽንሐኒ። እንታይ ኢላትካ ከኣ ትብለኒ ኣለኻ? ናብ ትሕዝቱ እኮ ኢኻ ልኢካኒ። ተዋሪድካ እባ ወሪድካኒ። ኣብ ገዛ ጥራይ ጽናሕ፣ ሕጂ ሕጂ መጽእ ኣለኹ። እንታይ ኢላትካ? እንታይ ኢላትካ ከኣ ትብለኒ ኣለኻ? ናብ ትሕዝቱ ጓል እኮ ኢኻ ሰዲድካኒ። ተዋሪድካ እባ ንዓይ ኣዋሪድካኒ። እሞ ዘይተረጋግጽ፣ ኣነ ከይኮንኩ ትሕዝ። እንታይ ኢለ ከረጋግጽ? ንስኻ ደኣ ኣልቢትሮ ኢኻ ነይርካ ኣብቲ ጸወታ። እሞ መን እዩ ሕራይ እቲ ተጻዋታይ ንገረኒ። ስትሬት ሬድ ካርድ ረኽቦ። ንሱ ደኣ ላማ ሓውኻ። እውይ! እውይ! ኣንታ ተረጋጋእ፣ ተረጋጋእ እሞ ሓንሳብ። ዋ፣ ላማ፣ ናይ ብሓቂ ላማ። ከም ላማ ጠባቢሕኒ፣ ከንሺብኒ። እውይ! ጠባቢሐካ ኣይኮነን፣ ቅርጺ ናይ ላማ እዩ ጽኢልካ። ከም ፈላሲት እምበር ላጺኒ። ደሓን፣ ናፍታ ነበራ ባኮ ክምልሶ እንዴ? ኣታ እዚ ወዲ ወላ ሓንቲ ጸገም የብሉን። እቲ ጸገም ናትካ እዩ ኮይኑ ጸኒሑ። ምኽንያቱ ፍቕሪ ክትርዳእ ኣይከኣልካን። እዞም ሰባት እዚኦም ከም ተዓዘብኮም ካብ ነዊሕ ፍቕሪ ዝነበሮም እዮም ዝመስሉ። ደሓን። ንስኻ ኢኻ ክትኣትዎም ጀሚርካ። ግደፎ እንዶ ናቱ። ከም ላማ ምሽ ጠባቢሕኒ፣ ኣነ ኸኣ ከም እሾኽ ጠሾቕ፣ ጠሾቕ፣ ጠሾቕ ከብሎ እየ። ኣታ እዚ ረስዐ በቃ ሕጂ። እዛ ሰብ እዚኣ እንቋዕ ናብ ካልእ ሰብ ኣይከደት። ደሓር ከኣ ሰይቲ ሓውኻ ማለት እኮ ሰበይትኻ ማለት እዩ። እሱስ ሓቅኻ እታ። ብዝኾነ ንዓኻ ትኸውን ሰበይቲ ባዕለይ ከምጽኣልካ እየ። ብእውነት እስኪ በል። ብእውነት። መጀመርታ ግን እስኻ ከተመሓይሾ ትኽእል ነገራት ኣለካ። እንታይ ንሱ? እሱ ደኣ እሞ።